ሰላም ኣሕዋት፣ ኣብዛ ናይ ማት ጂኦሜትሪ ክላስ እምበኣር ሓንቲ ቲዮርም ሒዘልኩም መፅእ ኣለኹ፣ HL ፖስቱሌት። እዚኣ ሓንቲ ካብተን ኣገዳሲት ቲዮርም ኮይና ኣብ ዝተፈላለየ ጉዳይ ከዓኒ ብፍላይ ኣብ ትራያንግል ኣብ ንዕዘበሉ ኮንግሩወንት ይኾኑን ኣይኮኑን ክትሕግዘና እያ ክንፈሊ ማለት እዩ። ንኣብነት ንሱ ብቐዳማይ ክንዕዘቦ እንድሕር ደሊና፣ ይቕሬታ፣ ድሕሪ እዚኣ ትራያንግል ሃልያና እሞ ኸዓ እቲ HL ፖስቱሌት ንሱ ይሰርሕ ናይ ሰርሕን እቲ ናቱ ቴርም እንድሕር ክንፈልጥ ደሊና፣ መጀመርታ እንታይ ይብለና? ክልቲአን ርቡዕ ኩርናዕ ክህልወና ኣለዎ። ማለት እቲ ክልቲአን ሲ ሓደ ራይት ኣንግል ትራያንግል ክህልወና ኣለዎ፣ ሓደ 90 ዲግሪስ ክህልዎ ኣለዎ። ካልኣይ ከ እንታይ ይብለና? እቲ ናተን ሂፖተንስ፣ ሂፖተንስ ኢልና ንፅውዖ እዚ ሳይድ እዚ ሂፖተንስ ኢልና ንፅውዖ ናይ ክልቲአን ማለት እዩ። ንሱ ማዕረ ክኸውን ኣለዎ ብለና። እንደገና ከም ሳልሳይ ማለት እዩ። ከም ሳልሳይ ከዓኒ ካብ ክልቲኡ ወይ ዝበዝ ዘሎ ምስ ዝበዝ ዘሎ ወይ ድማ እንታይ ይብለና? ወይ ድማ ዝበዝ ዘሎ ምስ ዝበዝ ዘሎስ ኣማራፂ ባይዘወይ እዚ ማዕረ ክኸውን ኣለዎ ብለና። እዚ ሕጂ እምበኣር እንድሕር ደኣ ከምዚ ኮይኑ እቲ HL ፖስቱሌትስ ይሰርሕ ኣሎ ይብለና እቲ ናቱ ቴርም። እንድሕር ደኣ ንኣብነት ንሕና ንዝያዳ ሓበሬታ ክንርኢ ደሊና ካልእ ኣብነት ንኣብነት ንስመያ ሕጂ ንሕና ባዕልና A B C D ኢልና እንድሕር ሰሚዕና ሓንቲ ጊቭን እንታይ ይወሃበና ኣሎ? እቲ ናህና ዝተዋሃበና እቲ ናህና ጊቭን እንታይ ይብለና? ንኣብነት AD እንታይ ክብለና ይኽእል እዩ? እቲ AD ሳይድ AD ማዕረ እዩ ምስ ኣብዚኣ ሓንቲ ሳይድ ጥራይ ክትወሃበና ደልዋ፣ ንሳ ከዓኒ ምስ ሳይድ CD ክብለና ይኽእል እዩ። ንሕና ከ እንታይ ክንብል ንኽእል ኢና? ኣብ ዝተፈላለየ ነገራት ክህልወና ክእል እዩ። እንታይ ክንብል ንኽእል ኢና? ብመጀመርታ እንታይ ንብል ኣቐዲምና? ትራያንግል ንትዕዝብቲ ንወስድ ንቕድም። ትዕዝብቲ ድሕሪ ምውሳድ እንታይ ንብል? ትራያንግል ABD ኮንግሩወንቲ ምስ ትራያንግል CBD። እዚ ካብ ብዛዕባ ምንታይ ከምኡ ከም ዝበልና ክንገልጽ ኢና ማለት እዩ ሓደ ብሓደ። ቀዳማይ እንታይ ንብል? ክልቲአን ትራያንግል 90 ዲግሪ ዘቑማ እየን። ስለዚ እንታይ ንብል ንሕና ክንጽሕፍ ከለና ቀዳማይ እንታይ ንብል? ኣንግል ABD ወይ ድማ ኣንግል ADB ኤንድ ከምኡ እውን ኣንግል CDB 90 ዲግሪ ኣቒሞም ኣለዉ። እዚ እቲ ሓደ ኮንዲሽን እዩ። እታ ካልኣይቲ ኮንዲሽን እንታይ ክንብል ንኽእል ኢና? እንታይ ከ ይብለና? ከምኡ እውን እቲ ናተን ሂፖተንስ ኣይዋ እዚኣ እታ ጊቭን እያ፣ እታ ጊቭን። ኦኬ፣ ኣብዚ ሓንቲ ጌጋ ጌርና ኣለና። እንታይ እስኪ እቲ AD ደይኮነ ሳይድ AB ኮንግሩወንቲ ምስ ሳይድ BC። እዚ እቲ ዝተዋሃበና። እንድሕር ደኣ ኣብዚ ሕጂ ንሕና ከዓ እቲ ጊቭን ዝተዋሃበና ከዓ እንታይ ንፅሕፎ? እምበኣር ባዕሉ ካብ ተዋህበና እቲ ሳይድ AB እቲ ሃይፖተኒስ ናቱ ማዕረ እዩ ምስ ሳይድ BC፣ ምስታ ካልኣይቲ ሃይፖተኒስ ማዕረ እዩ ኢልና ንብል። እዚ ማለት እዩ። ሕጂ እታ ሳልሰይቲ ንሕና እንታይ ኮንዲሽን ክነምፅእ ንኽእል ኢና? እምበኣርከስ እዚ ካብ በለና ባዕልና እውን እንታይ ክንብል ንኽእል ኢና? ኣብዚ ሓደ ኮመን ተኣሽሙ ኣለና፣ ኮመን ላይን ንክልቲአን ትሪያንግል ሲ ሓንቲ ሳይድ ደላተን ማለት ኣብ ካልእ ኣፀሓሕፋ ክንፅሕፎ ኣለና። እታ ሳይድ BD ንሳ ኮንግሩወንት እያ ምስ ባዕላ፣ ምክንያቱ ንክልቲአን ስለ ንሳ ተቑመን ደላ ብዘይ በኣስ ክልቲአን ክቆማ ኣይክእልን እየ። ስለዚ እንታይ ንብል? ምስ ሳይድ DB ማዕረ እያ። እዚ ሓደ ከነረጋግፆ፣ ከምኡ እውን ክንቅፅል ንኽእል ኢና፣ ምክንያቱ ሓደ ካብኡ እዩ እዚ። ቀፂልና እንታይ ክንብል ንኽእል? ከምኡ እውን እንታይ እስኪ ኣብዚ ማዕረ ኣለናን የብልናን ንምርግጋፅ እዛ ሳይድ እዚኣ ንሳ እውን ትውስነልና እያ። እንታይ ክንብል ንኽእል ኢና? ንሳ እታ ሜድያን ናይዛ ትሪያንግል እያ፣ ብማዕረ ቆሪፃቶም ትኸይድ እያ። ምክንያቱ ሜድያን እንድሕር ደኣ ተዓዚብናዮ፣ ሳይድ BD፣ ይቕሬታ፣ ሳይድ BD is median። እንድሕር ደኣ ሜድያን ኮይና ከዓኒ ሶ እቲ ናታ ኦፖዚት ዘሎ ሰግመንት AD ኮንግሩወንቲ ምስ DC። እዚ ንሳ ትበና እዩ። እንድሕር ደኣ ብሓምሸይቲ ቀፂልና፣ ሓምሸይቲ እንታይ ክንብል ንኽእል ኢና? ከምኡ እውን ሳይድ BD ሓንቲ ካልእ ፎርም ትገብረልና ኣላ። ኣብ ማዕረ ስለ ዝቆረፀቶ ኣብ ክልቲአን ዝተመርኮሰ ሓንሳብ ዝኾነ እንታይ ትብል ቴረም ኣለና ኣብ ካልእ ዝተዓዘብናዮ ማለት እዩ። PC TC። እዚ ኸ እንታይ ማለት እዩ? Congruent parts of congruent triangle is also congruent ይብለና። እንድሕር ደኣ ናይ ክልተ ትሪያንግል እንታይ ይብለና? እንታይ ማለት እዩ? ናይ ክልተ ትሪያንግል ማዕረ ዝኾኑ ትሪያንግል፣ ናይ ክልተ ማዕረ ዝኾኑ ትሪያንግል እንታይ ይብለና? ናይ ክልተ ማዕረ ዝኾኑ ክፋል ናይ ትሪያንግል ማዕረ እዮም ይብለና። እንታይ ማለት እዩ? ድሕሪ ደኣ እዛ ትሪያንግል እዚኦም ማዕረ እዮም ኢልና፣ እዞም ሰለስተ እዮም። እምበኣርከስ እቲ ናቶም ፓርት እውን ማዕረ እዩ። ድሕሪ ደኣ ክልተ ትሪያንግል ማዕረ እዮም ኢልና፣ እቲ ናቶም ፓርት ከዓ ማዕረ እዩ። እዚ ባይ ዘ ወይ ናይ ገዛ ርእሱ ቴረም እዩ። ኣብ ዝመጽእ ናይ ገዛ ርእሱ ኮንሰፕት ሒዙ ክላስ ሙሉእ ንውዳእሉ ጉዳይ እዩ። የግዳስ እቲ ሓሳብ እንታይ እዩ? ኣብዚ እውን ንሳ ኣለሃና ከም ሻድሸይቲ መረጋገፂ ማለት እዩ። ስለዚ እቲ H እሱ ኸ ንምንታይ ድውክል? ቀንዲ እታ HL ፖስትሌት እምበኣርከስ ኣብዚኣ ትምርከስ። ምክንያቱ እታ ቀዳመይቲ 90 ዲግሪ እዮም ኢልና፣ እንደገና እቲ ሃይፖተንስ ናይ ክልቲኦም ማዕረ ኢልና። እምበኣርከስ እዚ ካብ በልና፣ ወይ እቲ ታሕተዋይ ወይ እዚ BD ማዕረ ክኸውን ይኽእል እዩ ምስ DC፣ ወይ ድማ BD ማዕረ እያ ምስ ባዕላ ማለት እዩ፣ ምስ BD። በዚ መንፅር ከዓ እምበኣር ነዛ ትሪያንግል ማዕረ እዮም ክልቲኦም ትሪያንግል፣ ትሪያንግል ABD ማዕረ እዩ ምስ ትሪያንግል CDB ክንብል ንኽእል ኢና። ኣብ ምንታይ ተመርኪስና እንድሕር ኢልና ከዓኒ ኣብ HL ፖስትሌት። እምበኣርከስ ኣብ ዝመፅእ ካልእ ኮንሰፕት ሒዝና ክንቀርብ ኢና። ንሎሚ ብዚ ይኣኽለና።